ጭንቅላት ካን መቀባል ካን ካላረስቲ ወይ ዓለም ሙሉ ድህኒ ዓለም ሙሉ ድህኒ ዩ ኖ ዛት ሀደ ግዜ ምህረ የዚ ቲቶስ ክልተ ዓሰርተ ሓደ ጸጋ አምላክ ተገሊጹ ንመን ምድሓን አምጥዩ አአ ንቸርች ንዓኹም ንኣመንቲ እስኪ ኩሉ በልዓውልኩ ተወዲዩ ወገን አምላክ አድሕን እዩ ንዘርአ ሰብ ካብ ሰበይት ተወልደ ኩሉ ዝሓለፈ ዘመን ዘሎ ዝመፅእ ድሕን እዩ ወገን አምላክ ወዲ እዩ እንታይ ደኣ እዩ እቲ ተወዲ ኣድሕነት ኣይተቐበልዎን አምላክ ከድሕኒ እጅ ፅዕሮ ፃዕሪ የለ ድስቀል መስቀል የለ እንድሕር ዳ ደ ኣይድሓኑን ኢልካ ኢየሱስ ኣብ መስቀል ድመፀሉ ዕላማ ኣይወድአን ኢኻ ትብል ዘለኻ ሚሽን ይሃረመን ኢኻ ትብል ዘለኻ ንኩሉኻ ድሕን መፅኡ ኣድሕን ወዲኡ ኸይዱ እዩሱ ጭብጨባ ሓንሳእ ጭብጨባ ነዘቓል እንታይ ደኣ እዩ ዳስዋይ ገለኹም ክድሑ ንቤተሰብ ኣይፀልዩ ዝብላኒ እንታይ ደኣ እዩ እቲ ነገር ተዳኢልኩም ኣይተቐበልዎን ደቂ ስለዚ ስለዘይተቐበልዎ እቲ መልእኽቲ ድሕንኩም ኢኹም ዝብል ምድሓን ዝብል ማእከላይ ምዃን የሱስ ስለዘይተቐበልዎ ኣብ ልዕሊኦም ክመፅእ ዝነበሮ በረኸት ክመፅእ ዝነበሮ ፈውሲ ክመፅእ ዝነበሮ ዘለኣለማዊ ህወት ካኣትዎ ዝግባእ ኣይኣተውን ናብ ሲኦል ኸዱ ኣመንቲ ኸዓ ልክዕ ኣመንቲ ኮንካ ቤት ኣምላኽ ኮንካ ኸዓ ተፈዊስካ ኢኻ ዝብል መልእኽ ተነጊርካ ኣሎ እንድሕደይ ተቐቢልካዮ ዋላ ሓደ መራፂ የለን ብሕማም ትነብር ማለት እዩ ኣምላኽ ኣትዮ ኣይድህሰካን እዩ ስራሕ ተነጊርካ እዩ ረድ ወዲ እዩ ሕጂ ዳስ ዋይ ኣብ ክልተ ኣመን ዘሎ ፈለለዩ እቲ ሓደ ተቐቢለ የ ሓቂ እዩ ተፈዊሰ ሕማም ኣባይ ክቐርብ የብሉን ኢሉ ደው ይብል እታ ሓደ ከዓ ኣይቀበሎን እሞ ኣምላክ ምህር ቀልቢ ሕማም ይብል እናተማሃረ ነብር ኣብ መንፈሳዊ ዓለም ብልቀቕ ሓቀታት ኩሉ ከም ኣማን ልክዕ ከምቲ ንምድሓን ብመጠን ምቕባልካ ዝሰርሕ ኣብዚ ከዓ ብመጠን ምቕባልካ ውርደት ኣባይ ኣይሰርሕን ይበሉ መከራ ኣባይ ኣይሰርሕን እዩ ሓደ መከራ ጥራይ ደፍቀድ ብወንጌል ዝመፅእ መከራ ካልእ መከራ በሉ ውርደት ዕንወት ክፋእ ድኽነት ኩሉ ኣባይ ኣይሰርሕን እዩ ኣምላኽ ካብኡ ርሓቅ ኢሉ እዮብ 34 እቲ ኣማኸርትን እዮብ እንታይ ኢሉ ሓደ ኣምላኽ ካብኡ ይርሓቕ ክፉእ ካብ ምግባር ይሰውሮ ክፉእ እኳ ኣይፈቱ ኢልዎ ካብቶም ኣማኸርቲ እንታይ ኢልዎ ካብኡ ርሓቅ ኢልዎ ክፉእ እኳ ኣይፈቱ ክፉእ ካብ ምግባር ይሰውሮ ንኣምላኽ እኮ እዩ ነቨር ኤቨር እግዚኣብሔር ኣብ መንግስቲ ጸልማት ፅቡቕ ነገር ከምዘየለ ኣብ መንግስቲ ኣምላኽ ኣሕማቕ ነገር የለን ኣብ መንግስቲ ጸልማት ሓቂ ከምዘየለ ኣብ መንግስቲ ኣምላኽ ሓሶት የለን ኣብ ናይ እግዚኣብሔር መንግስቲ ጸልማት ከምዘየለ ኣብ መንግስቲ ሰይጣን ካ ብርሃን የለን ብጎይታ ብኢየሱስ ክርስቶስም ዝኸበርኩም ሰባት ኢኹም ድሕሪ ምንታይ ኢሉ ድሕሪ ትንሳአ እስክበልዓበልኩም ኢየሱስ ምስ ተንስአ ነቶም ዘመኖም ሙሉእ ኣብ ውርደት ዝነበሩ ኣብ ውርደት ዝነበሩ ዕብራውያን 2:14 ርእይዎ ዝቓል እዚ የስ ተተቐቢልካዮ እሞ ተኣውጅካዮ ኩሉ ሸዕንተኢልካዮ ኣብ ህወትካ ናይ ትሕዝቶ ነገር ይሰርሕ ተደይ ተቐቢልካዮ ተነፂርካዮ እሞ ተደይ ኣውጅካዮ ኸዓ ደለኻዮ ለበል ይሰርሕ ኣብ መንፈሳዊ ዓለም ብመጠን ተቐበልካዮ እዩ ድሕሪኡ ዘሎ መንፈስ ተዓይ ረአዩ ኣሃ እምበርሲ ብሓቂ ንዘርኢ ኣብርሃም ኣልዓሎ እምበር ኣልዓሎ በሉ ኣልዓሎ ኣልዓሎ ኢየሱስ ኣልዓሎ ንስክበልትዑ ንዘርኢ ኣብርሃም ኣልዓሎ እምበልዓልኩ እምበር ንመላእኽቲ ኣይልዓሎምን ማለት እቲ ዝቅድስ ነቶም ዝቅደሱን ኩላቶም ካብ ሓደ እዮም በዚ ምክንያት እዚ ከዓ ስምካ ንኣሕዋተይ ክነግሮም ኣብ ማእኸል ማሕበር እውን ክዝምረልካ እየ ኢሉ ኣሕዋተይ ንምባሎም ኣይሓፍርን እዩ ደጊሙ ከዓ ኣነ ኣብኡ ውከል እየ ከም ብሓድሽ እውን እኒኹ ኣነን እቶም እሱ ስክበሉ ንብዙሓት ናብ ክብሪ መታን ክእትዎም ኢሉ እቲ ምሳኹም ዘሎ ንብዙሓት ናብ ክብሪ መታን ክእትዎም ኢሉ በልዎ የሱስ ክርስቶስ በልዎ ካብ ተሰቕሎ ዓላማ ካብ ዝተስኦ ዓላማ ሓደ ናብ ክብሪ መታን ከምፀካ ካብ ተዋረድካየን ዝወደቕካየን ከተሰእካ ብጎይታ ብኢየሱስም በልዎ ዝኾነ ውርደት ደበለ በልዎ ኣይትቀበሎ ካብ ኣጋንንቲ ናይ ኣጋንንቲ በጋንንቲ እዩ ከክብሩ እዩ ንዓኸ በልዎ
نبوزحات ناب كبرهم تعملوا رئايا يا كدكف كلنا قرنسان اي رئايا يا كدكف كلنا قرنسان اي نسان بحواري حنشم إن تدالوت التقرب برهان زر إستا زتفل عليه حنستي أرستات زحزت نشتي ورحاوي متحف زتفل عليه تبرستات زحزة سيدين ديفيدين أبسلست ورحي حنسب التوت وجهو زر إستا قال أملاخن مسكر نتاتن زحزت مزيت نمركب بزسب أدرشة توكسونه.